ሰላም ከመይ ቅንኹም ክቡራት ዕዱማትና ዜና እንሆም። ፌደራል መንግስቲ ኢትዮጵያ ንሰብኣውነት መሰረት ዝገበረን ተወሳኺ ጉድኣት ብዘይስዕብ መልክዑን ተኽሲ ደው ኣቢል ስምምዕ ክገብር ግዝያዊ ምምሕዳር ክልል ትግራይ ምሕታቱ ፋናን ኣገልግሎት ዜና ኢትዮጵያን ጸብጺበን። ዋና ፈጻሚ ስራሕ ግዝያዊ ምምሕዳር ክልል ትግራይ ዶክተር ኣብርሃም በላይ ምስ ኢዜአ ኣብ ዝገበሮ ጻንሒት ክረምቲ ኣቱ ስለ ዘሎ ሓረስቶት ትግራይ ተረጋጊኦም ስራሖም ክዓሙ ከምኡውን ሰብኣዊ ተረዳእቲ ብዘይጸገም መታን ክበጽሖም ነቲ እዋን ዝምጥን ፖለቲካዊ ፍታሕ ንምሃብ ፌደራል መንግስቲ ስምምዕ ተኽሲ ክገብር ሓቲቱሎም። ሓረስቶት እቲ ክልል ኣብዚ ክረምቲ እዚ ናብ ማሕረስ እንተዘይኣትዮም ሓረስቶት ንዓመታት ተረዳእቲ ኮይኖም ናይ ምንባር ዕድል ክገጥሞም እዩ ኢሉ ዶክተር ኣብርሃም በላይ ኣተሓሒዙ መንግስቲ ኢትዮጵያ ኣብ ዝሓለፈ ኣዋርሕ ልዕሊ 100 ቢልዮን ብር ንምቕጻል ኣገልግሎት መንግስትን ህንጸት መሰረተ ልምዓትን ኣውዒሉ እዩ ኢሉ ህወሓት ሰብኣዊ ረድኤት ናብ ተጸበይቲ ንኸይበጽሕ ከም ዘተዓናቕፍ ዝገለጸ ዶክተር ኣብርሃም በላይ ህወሓት ንሰራሕተኛታት ረድኤት ይቐትል፣ ዜጋታት ረድኤት ከይቅበሉ ከም ዘፈራርሕን እንተተቐቢሎም ድማ ክመቕልዎ ከም ዘፈራርሕ ኣረዲኡሎም። ብኻልእ ወገን ኣብ መቐለ ዝርከቡ ሪፖርተራትና ንኹነታት መቐለ ኣመልኪቶም ሎሚ ምሸት ኣብ ዝሃቡና ሓበሬታ ናይ ምክልኻል ወታደራት ኮነ ፖሊስ ኣብታ ከተማ ከም ዘየለዉ ባንክታት ተዓጽዮም ውዓሎምን ኢንተርነት ምቁራጹን ነጊሮምን ኣለዉ። ብተወሳኺ ካብን ናብን መቐለ ዝኣቱን ዝወጹን መንገድታት ኩሎም ዕፅዋት ምዃኖም በረራ ኣውሮፕላን ድማ ካብ ዝሓለፈ ረቡዕ ጀሚሩ ከም ዝተቋረጸ ሓቢሮም ኣለዉ። ካብ ግዝያዊ ምምሕዳር እውን ክሳብ ትማሊ ዝነበሩ ውሕዳ ሰበስልጣን እንተዘይኮይኑ ብዙሓት ኣቐድማ ኣቢሎም ካብታ ከተማ ምውፅኦም እቶም ሪፖርተራትና ይገልጹ። ኣብ መቐለ ኮነ ብኣጠቓላሊ ኣብ ትግራይ ዘሎ ኩነታት ዝምልከት ካብ ፌደራል መንግስቲ ኮነ ወተሃደራዊ ወይ ሲቪል ምምሕዳር መብርሂ ንምርካብ ዝገበርናዮ ጻዕሪ ኣይተዓወተን። ተኸታቲልና ክንቐርብ ኢና። ሕጂ ዝመጻና ጸብጻብ ድማ ኣብ ከተማ መቐለ ዝነበሩ ሓይልታት ምክልኻል ኢትዮጵያ ነታ ከተማ ሎሚ መዓልቲ ለቂቖም ይወፁ ነይሮም ይብል ወኪልና ሙልጌታ ኣጽብሃ። ነበርትታ ከተማ ድማ ሓይልታት ትግራይ እናኣተው እዮም ብዝብል በብመንገዱ ሓጎሶም ክገልጹ ኣምስዮም ኢሉሎ ሙልጌታ ኣጽብሃ ሓፂር ናይ ስልኪ ጸብጻብ ኣቐቢሉና ኣሎ። ኣብ ትግራይ ዝተጀመረ ኩናት ሒቡ ሕዳር 19 2015 ዓ.ም ናብ ከተማ መቐለ ዝኣተወ ሰራዊት ምክልኻል ኢትዮጵያ ሎሚ መዓልቲ ንከተማ መቐለ ለቂቑ እናወጡ እዮም። እቶም ወታደራት ይቆጻጸርዎ ዝነበረ ወታደራዊ ካምፕ ተወሳኺ ድማ ካልኦት ትካላት ሎሚ መዓልቲ ብሕዳትሪ ኣብታ ከተማ ዝርከቡ መናእሰይ እናተሓለው ተዓጺበን እዚ ሒቡ ሎሚ መዓልቲ ማስዩ ካምፕታት ምክልኻል ኢትዮጵያ ወፂኦም ብዝብልን ሓይልታት ትግራይ እውን እናኣተው እዮም ብዝብል ኣብን ጎደናታት ከተማ መቐለ ህዝቢ ሓጉሱ ክገልጽ ይችላል። ሽራት እንዳተተኮሱ ብደርፍዳት እውን ነበርቲ ከተማ መቐለ ኣብ በብ መንደሮም ሓጎሶም እናገለጾም እዮም። ኣብቲ ክልል ኣብ ውሕዳት ትካላት ተጀሚሩ ዝነበረ ግልጋሎት ኢንተርኔት ተቋሪጹሎም ኣብ መብዛሕትኡ ከባቢ ትክልል እውን ግልጋሎት ስልኪ የብለን። ሎሚ መዓልቲ ግልጋሎት ባንኪ ጠጠው ይውዕሉም ናብታ ከተማ ዘእትዉ መንገድታት እውን ዕፅዋት ነይሮም። በረራ ኣውሮፕላን እውን ካብ ዝሓለፈ ረቡዕ ጀሚሩ ጠጠው ይርከብ። ኣብዚ ጉዳይ ካብ ግዝያዊ ምምሕዳር ትክልል ምላሽ ንምርካብ ዝገበርክዎ ጻዕሪ ኣይሰመረን። ንግንዛቤ ከም ሙልጌታ ኣጽብሃ መቐለ። መንግስቲ ኢትዮጵያ ኣብ ክልል ትግራይ በይናውን ብዘይ ቅድመ ኩነትን ተኽሲ ደው ምባል ኣዊጁ። ብኻልእ ወገን ህወሓት መቐለ ምእታዉ ልሳኑ ብዝኾነት ድምፂ ወያነ ኣፍሊጡ። መንግስቲ ኢትዮጵያ ሎሚ ምሸት ኣብ ዘውፅኦ መግለጺ ንጸገም ክልል ትግራይ ብዘላቕነት ንምፍታሕ ብኢትዮጵያውያንን ፈተውቲ ኢትዮጵያን ክቐርቡ ዝጸንሑ ናይ ፍታሕ ሓሳባት ከጽንዕ ምጽንሑን ግዝያዊ ምምሕዳር ትግራይ ብተኸታታሊ ዝቐረበ ሕቶ ብዝተፈላለየ ምርኣይን ብምሕባር ነቲ ሕቶ ከም ዝተቐበሎ ኣፍሊጡሎም። ካብ ክልል ትግራይ ከወፃና ኣብ ልዕሊ ሰራሕተኛታት ዶብ ኣልቦ ሓካይም ዝተፈጸመ ቅትለት ብርቱዕ ውግዘት ኣስዒቡሎም። እቶም ዝተቐተሉ ክልተ ኢትዮጵያውያንን ሓንቲ ስጳኛዊትን ክኾኑ ከለዉ መንግስታት ኢትዮጵያን ዩናይትድ ስቴትስን ነቲ ቅትለት ኮኒኖም ኣለዉ። ሚኒስትሪ ወፃኢ ኢትዮጵያ ኣብ ዘውፅኦ መግለጺ እቲ ቅትለት ዝተፈጸመ ኣብ ዕጡቓት ሕወሓት ዝንቀሳቐስሉ ዓብዪ ዓዲ ዝተባሃለ ከባቢ ክኸውን ከሎ ፈጸምቱ ድማ ዕጡቓት ሕወሓት እዮም ኢሉሎም። ወሃቢ ቃል ሕወሓት ጌታቸው ረዳ ብወገኑ ኣብ ዝለኣኸቦ ትዊት ሰራሕተኛታት ረድኤት ኣብ 7 ህጉም ዝተቐተሉ ብዝሃድሙ ዝነበሩ ወታደራት ኢትዮጵያ እዮም ኢሉ። ዋና ጸሓፊ ሕብራት ሃገራት አንቶኒዮ ጉተረስ እዚ ፍጹም ተቐባልነት ዘይብሉ ጽዩፍ ዝኾነ ጥሕሰት ዓለም ለኸ ሕጊ እዩ፣ ነቲ ቅትለት ዝፈጸሙ ተረኺቦም ብከቢድ ክቕፅዑ ኣለዎም ኢሉሎ ድሕሪ ዜና ተወሳኺ ክህልወና እዩ። ኣብ ኢትዮጵያ ንውፅኢት ሻድሻይ ሃገራዊ ምርጫ ዘኽብሩን ቅሬታታት ብኣገባብ ሕጊ ጥራሕ ንምፍታሕ
ከም ዝንቀሳቐሱ 19 ፓርቲታት ፖለቲካ ዝሓዘ ናይ ክልል ኣምሓራ ሓበራዊ ቤት ምኽሪ ኣፍሊጡ ኣብ ክልል ኣምሓራ ንጉዳይ ሰላም ንምስራሕ ኣብ ስምምዕ መብጽሖምን ኣባላት እቲ ቤት ምኽሪ ገሊጾም ኣለዉ ኣብቲ ክልል 19 ፓርቲታት ዝንቀሳቐሱ ክኾኑ ከለዉ ብዘይካ ሓደ እቶም 18 ኣብቲ ዝሓለፈ ሰሙን ዝተኻየደ ምርጫ ተሳቲፎም እዮም ኣብቲ ዝተኻየደ ምርጫ ኩሎም ፓርቲታት ፖለቲካ ብናጻ ይንቀሳቐሱ ምንባሮም እውን እቶም ፓርቲታት መስኪሮም ኣለዉ ናይቲ ሓበራዊ ቤት ምኽሪ ፕሬዚደንት ኣቶ ተስፋሁን ኣለምነው ኣብ መስርሕ እቲ ምርጫ ጸገማት እንተነበሩ እውን ብተሳትፎ ህዝቢ ብሰላም ምዝዛሙ ከምኡ ድማ ሃገራዊ ቦርድ ምርጫ ነቲ ውፅኢት ክሳብ ዘፍልጥ ብትዕግስቲ ከም ዝጽበዩን እቲ ውፅኢት ድማ ብጸጋ ከም ዝቕበሉን ኣፍሊጡሎም ከም ሓበሬታ ኣስቴር ምስጋናው ካብ ባህር ዳር ልዕሊ 50,000 ተፈናቐልቲ ናብ ዞባ መተከል ተመሊሶም ክብል ኮሚሽን ስግኣት ሓደጋ ክልል ቤኒሻንጉል ጉሙዝ ኣፍሊጡ ኮሚሽነር ታረቀኝ ታሲሳ ንቪኦኤ ክገልጽ ከሎ እቶም ተመዛበልቲ ናብ ቦታኦም ዝምለሱ ዘለዉ ኩነታት ጸጥታ ስለ ዝተመሓየሸ ኢሉ ኣብቲ ክልል ልዕሊ 360,000 ዜጋታት ብዝተፈላለዩ ምኽንያታት ተፈናቒሎም ብሓገዝ ዝነብሩ ምዃኖም ኣቶ ታረቀኝ ወሲኹ ሓቢሩሎም ከም ጸብጻብ ናኮር መልካ ንጀነራላት ሰዓረ መኮንንን ገዛኢ ኣበራን ዝቐተለ ሓለቓ 10 መሳፍንቲ ጠጋቡ ብፌደራል ቤት ፍርዲ ሎሚ ንዕድመ ልክዕ ማእሰርቲ ተፈሪዱ ደገፍቲ ወገን ተኸሳሲ እቲ ፍርዲ ከቢዱ ክብሉ ከለዉ ደገፍቲ ወገን ከሰስቲ ድማ ብሞት ክቕጻዕ ነይርዎ ኢሎም ኣሎ እቲ ቤት ፍርዲ ንኽልቲኦም ኣይተቐበሎምን ክልቲኦም ድማ ይግባኝ ክንብል ኢና ኢሎም ኣለዉ ክልቲኦም ጀነራላት ኣብ ወርሒ ሰነ 22/2020 እዮም ኣብ መንበሪ ገዛ ጀነራል ሰዓረ ተቐቲሎም ፕሬዚደንት ክቡል ኣምሓራን ላዕለዎት ጠቅመቀጥል እውን ሓደ ተቐቲሎም መንግስቲ ኣብ ዝህቦ ምላሽ ሃገር ዕግርግር ኣብ ወተሃደራዊ ሓይሊ ድማ ንዓል ዝበዓል ዝተዋሃደ ውህደት እዩ ክብል ጸኒሑሎም እዚ ድምፂ ኣሜሪካ እዩ ኣብ ሶማልያ ትማሊ ሰንበት ዕጡቓት ንሓንቲ ንእሽቶ ከተማ ድሕሪ ምጥቅዖም 10 ሰባት ምማቶም ሰበስልጣን ጸጥታ ሃገር ይገልጹሎም ኣብቲ እዋን ብውሕዱ 30 ሰባት ከም ዝሞቱን ካብ መንጎቶም ዝሞቱ ኣብ መንጎቲ ተኹሲ ተቐርቂሎም ዝተቐተሉ ከም ዘለዉ እውን ወሲኾም ሓቢሮም ጉጅለ ዕጡቕ ኣልሸባብ ነቲ መጥቃዕቲ ከም ዝፈጸሞ ብምግላጽ 34 ኣባላት ሓይልታት ጸጥታ ሶማልያ ቀቲለ ይብላ ኣሎም እታ ከተማ ዋሲል ትበሃል ኮይና ካብ ጋልካዮ ኣስታት 200 ኪሎ ሜትር ርሒቓ ትርከብ ኣብ ዝቐረባ እዋን ኣልሸባብ ምንቅስቓስ ዘርአየላ ቦታ እያ እዚ መጥቃዕቲ ኣልሸባብ ስማዕ ዘሎ ግዝኣት ፑንትላንድ ኣባላት ኣልሸባብ እዮም ንዝበለቶም 21 ሰባት ምርሻና ኣብ ዝተገልጸሉ እዋን እዩ ኣብ ልዕሊ ተወላዱ ኣፍሪቃ ዝኾኑ ዜጋታት ዓለም ንዝርአ ዓሌታዊ ኣድልዎ ንምውጋድ ካሕሳ ክኽፈል ኮሚሽን ሰብኣዊ መሰላት ውድብ ሕብራት ሃገራት ሓሳብ ኣቕሪቡ ኣሶሲየትድ ፕሬስ ካብ ጀነባ ንዝለኣኾ ጸብጻብ ኣብርሃም ተስፋ ልኡል ተርጊምዎ ኣሎ ምን ኣፍወርቂ ከተቕርበ እያ ኣብ ውድብ ሕብራት ሃገራት ላዕለወይቲ ተጸዋዒት ኮሚሽን ሰብኣዊ መሰላት ዝኾና ሚሸል ባችለት ኣብ ልዕሊ ኣፍሪቃውያንን ኣፍሪቃዊ መበቆል ዘለዎም ዜጋታትን ዝርአ ዘሎ ዓሌታዊ ኣድልዎ ደው ክብል ጸዊዐን እተን በዓልቲ ስልጣን ነዚ ዝጠቐሳ ብምኽንያት ሞት ጸሊም ኣሜሪካዊ ጆርጅ ፍሎይድ ኣብ ዝሃብኦ ደምዳሚ ጸብጻብ እዩ እቲ ኣብ ልዕሊ ጸለምቲ ዜጋታት ዝተፈላለያ ሃገራት ዝርአ ዓሌታዊ ኣድልዎ ንምጉዳል እንኮላይ ካሕሳ ዝኣመመ ንድፊ ብሕልፉካ ኣብ ኣሜሪካ ዝተራእየ ልዕሊ 190 ቅትለታት ብፖሊስን ኣውሓስቲ ጸጥታን ድሕሪ ምምርማር እዩ ንምድላው 11 ዓመት ዝወሰደ ጸብጻብ ከም ዘመልክቶ ኣብ ልዕሊ እቲ ዘይዕጡቕ ኣሜሪካዊ ጆርጅ ፍሎይድ ብኣባል ፖሊስ ዝተፈጸመ ቀትለት ጸለምቲ ዜጋታት ኣብ በበይኑ ሃገራት ብሕልፊ ከዓ ኣሜሪካ ዝወርዶም ዘሎ ዓሌታዊ ኣድልዎ ዝሕብር ኣብነት ምዃኑ ይጠቅስ እቲ ኣጋጣሚ ድማ ንሙሉእ ዓለም ዘበራበረ ኣጋጣሚ ክኸውን ከም ዝግብኦ እተን በዓልቲ ስልጣን ይጽውዓ እቲ መጽናዕቲ ብኣውሓስቲ ጸጥታ ዝርአ ዘይምዕሩይ ሞት ኣብ ልዕሊ ጸለምቲ ኣብ በበይኑ ሃገራት ብሕልፊ ምስ ቅትለት ሰላማውያን ጸለምቲ ዜጋታት ተተሓሒዙ ዝርአ ስእነት ተሓታትነት ከምኡውን ኣብ ዝሓለፉ እዋናት ተደብዮም ዝነበሩ ተረኽቦታት ዳግም ክምርመሩ ዕላማ ዝገበረ እዩ እተን በዓልቲ ስልጣን ብቓላተን ኩላተን ሃገራት ዓሌታዊ ኣድልዎ ኣወጊደን ንድምፂ ኣፍሪቃዊ መበቆል ዘለዎም ዜጋታት ክሰምዓን ኣብ ታሪክ ዝተረኣየ ጸሊም ምዕራፍ ብምልሶት ክኽሕሳን እጽውዕ ኢለን ኣለዋ ኣብቲ ብቪድዮ ተቐሪጹ ዝተለኣኸ መልእኽተን ቀጺለን ድማ እቲ ካሕሳ ግድን ብንዋት ወይ ገንዘብ ዘይኮነስ ነቲ ዝተፈጸመ በደል ኣሚንካ ምቕባል የቕሬታ ምሕታት ትምህርቲ ምድንፋዕን ኣወንታዊ ኣድልዎ ኣብ ልዕሊ ተወለድቲ ኣፍሪቃ ምግባርን ምዃኑ ዘርዚረን ኣለዋ እዚ ብኮሚሽን ሰብኣዊ መሰላት ውድብ ሕብራት ሃገራት ዝተመወለ መጽናዕቲ ብምኽንያት ዝሓለፈ
ዝሓለፈ ዓመት ወርሒ ግንቦት ኣብ ክፍለ ግዛት ሚኒያፖሊስ ዝተፈጸመ ቅትለት ጸሊም ኣሜሪካዊ ጆርጅ ፍሎይድ ዝተበገሰ እዩ ነይሩ። ንጆርጅ ፍሎይድ ዝቐተለ ፖሊስ ደሪክ ሾቫን ኣብ ዝሓለፈ ሰሙን ን22 ዓመታትን መንፈቕን ማእሰርቲ ተፈሪድዎ ኣሎም። እቲ መብዛሕትኦም ኣፍሪቃዊ መበቀል ዘለዎም ኣስታት 340 ዜጋታት ብምሕታት ዝተዳለወ መጽናዕቲ ን190 ቅትለታት መርሚሩ እዩ። መብዛሕትኦም ብኣባላት ኣብ ሓስ ጸጥታ ዝተፈጸሙ ቅትለታት ዝግበኦም ፍርዲ ከም ዘይቕበሉ ድማ እቲ መጽናዕቲ የመልክት። ኣብ ኣሜሪካ ጥራይ ዘይኮነስ ኣብ ካልኦት ኣስታት ሱሳ ተወላዶ ኣፍሪቃ ብብዝሒ ዝርከቡን ሃገራት እውን ተመሳሳሊ ርኽበት ከም ዝነበረ እቲ መጽናዕቲ ወሲኹ ይጠቅስ። ኣብተን መጽናዕቲ ዝተኻየደለን ሃገራት ሓንቲ እኳ ትኹን ፈጺማ ዓለታዊ ኣድልዎ ዝኣለየት ከምዘየላ ነቲ ኣሃዱ መጽናዕቲ ዝመርሓ ሞናሬሻዊ ይጠቕሳ። እቲ ዝውሃብ ካሕሳ እምበኣር ብውልቅን እኩብን ክኸውን ከም ዝግብኦ እውን እቲ ጸብጻብ የመልክት። ኣብ የመን ኣብ መንጎ መንግስትን ሑትን ኩናት ደጊሱ ኣብ ዘን ዝሓለፋ 3 መዓልታት ጥራሕ 111 ሰባት ከም ዝሞቱ ይግለጽ ኣሎ። እቶም ብኢራን ዝድገፉ ዕጡቓት ሑቲ ነታ ኣብ ሰሜናዊ የመን ትርከብ ማሪብ ትበሃል ናይ መወዳእታ ናይ መንግስቲ ደጀን ንመሓዝ ይፍትኑ ኣለው ዛጊድ ከም ዘይሓዝዋ እዩ ዝግለጽ ዘሎ። ሽሑኳ ብኩሉ መኣዝን እንተጥቅዑ ብስዑድያ ዝመራሕ ጥምረት ብዝገብሮ ዘሎ ናይ ነፈርቲ ሓገዝ መንግስቲ ክከላኸል ክኢሉ ኣሎ። ግጭት የመን ዝተወልዐ ኣብ 2014 እዩ። ዕጡቓት ሑቲ ንዋና ከተማ ሰንዓ ድሕሪ ምቁፅጻሮምን ኢድ ኣእታውነት ስዑድያ ድሕሪ ምብጋሱን። ነፈርቲ ኩናት ኣሜሪካ ኣብ ተቓዶብ ኢራቅ ዝርከብ ቦታታት ሶርያ ደብዲበን ብውሕዱ 5 ብኢራን ዝድገፉ ተዋጋእቲ ከም ዝቐተላ ኣጃንስ ፍራንስ ፕሬስ ንትካላት ተዓዛቢ ጉጅለ ሶርያ ብምጥቃስ ጸብጺብሎም። መንግስታዊ ሚድያ ሶርያ ዝኾነ ሳና ብወገኑ በቲ ደብዳብ ሓደ ቆልዓ ከም ዝተቐተለን ብውሕዱ 3 ሰባት ከም ዝቆሰሉን ሓቢሩ ኣሎም። ፔንታገን ማለት ሚኒስትሪ ምክልኻል ኣሜሪካ ነቲ መጥቃዕቲ ኣረጋጊጽዎ ኣሎ። ፕሬዚደንት ባይደን ስልጣን ካብ ዝሕዝ ኣብ ልዕሊ ብኢራን ዝድገፍ ናይ ሶርያ ዕጡቕ ደብዳብ ክፍጸም እዚ ንካልኣይ ግዜ እዩ። ሚኒስትር ወጻኢ ዩናይትድ ስቴትስ አንቶኒ ብሊንከን መሓዙት ሃገራት ንዳዒሽ ኣብ ምስዓር ዘለወን ትኹረት ክቕጽልኦ ጸዊዑ። ብሊንከን ኣብቲ ኣብ ሮማ ዝተኸፍተ ብዛዕባ ዓለማዊ ውህደት ንምስዓር ዳዒሽ ዝተኣኼባ ክዛረብ ከሎ ብሓንሳብ ስለ ዝሰራሕና ጽቡቕ ምዕባለ ኣርኢና ኢና፣ ሕጂ ድማ ኣሸባሪ ጉጅለ ዳዒሽ መሊኡ ክሳብ ዝጠፍእ ጠመተና ክነሕይል ኣለና ኢሉ። 10,000 ሚሊሻታት ዳዒሽ ብተቃወምቲ ሶርያ ኣብ ትሕቲ ቀይዲ ምእታዎም ብምዝካር ክስራሕ ይከኣል እዩ ዝበለ ሚኒስትር ወጻኢ ብሊንከን ኣሜሪካ ንሰብኣዊ ረድኤት ሶርያውያንን ኣብቲ ከባቢ ዝርከቡ ስደተኛታትን ዝውዕል $436 ሚልዮን ከም ዘበርከተት ኣብቲ እዋን ኣፍሊጡሎም። ኣብ ሊብያ ወዲ መዓምር ቃዛፊ ሳይፍ አልኢስላም ቃዛፊ ንፕሬዝደንትነት ክወዳደር ይቀላቀል ኣሎ ተባሂሉ። ሳይፍ አልኢስላም ኣብ 2017 በቶም ሒዞሞ ዝነበሩ ዕጡቓት ካብ ዝፍታሕ ንዳሓር ኣብ ህዝቢ ተራእዩ ኣይፈልጥን። ሕጂ ግን ኣብቲ ኣብ ታሕሳስ ዝካየድ ምርጫ ክወዳደር ይፈታትን ከም ዘሎ እዩ ዝግለጽ ዘሎ። እዚ ድማ ንምዕራባውያን የቆጥዖም ኣሎ። ሊብያ ብዘይካ ወዲ ጋዳፊ እውን መሊኡ ዝተርፋ ጸገማት ኣለዋ ዝብሉ ዲፕሎማት ምዕራብ እዚ ድማ ጫፍ ዝኸደ ሰብ እዩ ክብሉ እውን ንተሳትፎ ወዲ ቃዛፊ ኣብ ምርጫ ሊብያ ብትሪ ክቃወሞ ይስምዑ ኣለዉ። ኣብ መወዳእታ ደቡብ ኣፍሪቃ ኣብ ለበዳ ኮቪድ ናህሪ ትርእላ ትማሊ ሰንበት ጥራሕ 15,000 ሓደሽቲ ትሑዛትን 122 ሞትን መዝጊባላ። ፕሬዚደንት ሲሪል ራማፎዛ ብድሕሪ ሓድሽ ናህሪ ኮቪድ እቲ ደልታ ዝበሃል ዓይነት ቫይረስ ክኸውን ይኽእል እዩ ክብል ተዛሪቡሎም። በዚ መሰረት ተወሰኽቲ እገዳታት ተነጊሩ ኣሎ ኣብ ደቡብ ኣፍሪቃ ካብ መንጉኡ ኣብ ቀብሪ ካብ 50 ከይትበዝሑ ዝብል ይርከቦ። ዜና በዚ ፍጸም።